سلام تعنا هبلي كل كورنعة عالم كوينكم مدبات مرب النيوز مكتتالة تركو فتوى تخاتلتي منبارن ساعات زوادتنا يوم حدشت حبري حتيزنا لكم متينا لنا مكتالكم نعدم فلما قن كندرستاتهم ድሮናት ኢትዮጵያ በቀጥታ ኣብ ልዕሊ ሱዳን መጥቃዕቲ ፍጽማ በምህላውን ሱዳን ዓጸፋውን ዝኸፈን መልሲ ኣብ ልዕሊ ኢትዮጵያ ክትወስድ ከም ዝኾነት ተሓንያላ ተደጋጋሚ ፍኸራታት ኢትዮጵያ ሕዝውን ዝቐጸለ እንትኸውን ጉዳይ ኣፍደገ ባሕሪ ንምርካብ ዝምልከት ሕዝውን ሓለፍቲ ኢትዮጵያ ኣብ ልዕሊ ኤርትራ ዝተዋደደ መጥቃዕቲ ክወስዱ ከም ዝኾኑ ኣፍሊጦም ኣለዉ ብዝርዝር ክንሪኦ ኢና ኣብ ኢራንን መላእ ማእኸላይ ምብራቕን ተወሊዑ ዘሎ ኩናት ብዝሓየለ መልክዑ እናቐጸለ እንትኾን ልዕሊ 80 ዓበይቲ ወታደራውያን ፖለቲካውያን መራሕቲ ኢራን ከም ዝተቐተሉ ይንገር ኣሎ እዚ እውን ብዝርዝር ክንሪኦ ኢና ሙሉእ ከባብታት ማእኸላይ ምብራቕ ኣብ ኩናት ይሕመስ ኣብ ዘለሉ ግዜ ኣብዚ ሰዓት እዚ ኣካል ናይ ማእኸላይ ምብራቕን ኩናታቱን ክኸውን ከም ዝኽእል ዝንገረሉ ዘሎ ቀርኒ ኣፍሪካ እቲ ኣብ ግዜ ናብ ግዜ ሰማይ እናዓረገ ዝኸይድ ዘሎ ውጥረት ኢትዮጵያን ኤርትራን ኩናት ከይውላዕ ተሰጊዩ ይርከብ ናይዚ መቐጸልታ ክኸውን ዝኽእል ኣብ መንጎ ኢትዮጵያን ሱዳንን እውን ሓዱሽ ሓጎንፂ ክፍጠር ከም ዝኽእልን ሱዳን ተሓንያላ በመንግስት ሱዳን ዝመርሑ ኃይልታት በተደጋጋሚ ኢትዮጵያ ዘጠንቀቕ ዘለው እንትኾን ኢትዮጵያ አርኤስኤፍ በድሮንን ካልኦት ሎጂስቲካዊ ወታደራዊ ሓገዛትን እትገብረሉ ዘላ ሓገዛትን እተን ናይ ኢትዮጵያ ድሮናት ድማ በቀጥታ ካብ ኢትዮጵያ ተበጊሰን ተሳጊረን ዕላማታት መንግስት ሱዳን ይወቅዓ በምህላውን ዘረጋገጸ መንግስት ሱዳን ኢትዮጵያ ካብ ተግባራታ ክትቆጠብ እንተዘይከኢላ ከቢድን ዘየላጥን ስጉምቲ ክትወስድ ከም እትኽእል ሱዳን አጠንቂቃላ ሱዳን ነዚ መጠንቀቕታ ክትወፅእ ዝኽኣለት ድማ ነዊሕ ግዜ ጸንሐ መርመራታት ክትወስድ ድሕሪ መጽናሕን እቲ ብሮይተርስ ዝተቃልዐ ምሽጥር ኢትዮጵያን አርኤስኤፍን መሰረት በመግባር ድሕሪ ዘካየደቶም ዓበይቲ መርመራታት ድሮናት ኢትዮጵያ በቀጥታ ኢትዮጵያ ተበጊሰን ደቡብ ሱዳን ተሳጊረን ናብ ሱዳን ብምእታው ኣብ ልዕሊ ሰራዊት ሱዳንን ዕላማታቱን መጥቃዕቲ የብፅሓ ምህላውን ድሕሪ ምርግጋጽ እዩ በዚ መሰረት ድማ ኢትዮጵያ ብዙሓት ተንተንቲ ፖለቲካ ድሕሪ እቲ ናይ ማእኸላይ ምብራቕ ዝሕመስ ዘሎ ኩናት ሰዒቡ ኣብ ከባብታት ቀርኒ ኣፍሪካ ካሊእ ኩናት ከይለዓል ስጋቶም እናገለጹ ይርከቡ بمسرت وزلوا حابرات جماعة أب منجو إثيوبيان إيرتران أب حتير جزء حويز احترمبر سلامون بوليتيكاو منقص كم زيلو يملاخت نزي مسرت بمقبارن إتي أب سودان قصيلو لو كبيد كويناتن بتوسخ دماغ أتتاو تساتفو إثيوبيا أب كوينات سودان نتوخنتات كقادو دو خمز غلن إتي حزي إثيوبيا حيزاتو زلاب مدب مملاس أفدق بحرن تقراين إيرتران ناي مرار مدباتان تحويسو ودما توترات أب زلعالت أرز بزي حكام تركب بوزحات تنتنت بوليتيكان مهوراتن ناقلوز يركبو ኣብዚ ግዜ ኢትዮጵያ መበል 130 ዓመት ዓወት ዓድዋ እትዝክረሉን ተውዕለሉን ዘላ ኮይኑ ላዕለዎት መራሕቲ መንግስቲ ኢትዮጵያ ብዛዕባ ኣፍደገ ባሕሪ ዘስምዕዎ ዘለው መደረታት ግን መዘራረብ ዛዕባ ካብ ምዃን ሓሊፎም ኣብ ልዕሊ ኤርትራ ተሓሲቡ ዘሎ ወራርን ምምላስ ወደብ ዓሰብን ናይ ቀረባ መደቦም ከም ዝኾነ እናሓበሩ ይርከቡ ከምቲ ወፍሪ ዓድዋ ዝተዓወትናዮ ወፍሪ ቀይሕ ባሕሪ እውን ክንዕወተሉ ኢና ዝብል መደሩ ዘስምዐ ሚኒስትር ጉዳያት ወፃኢ ኢትዮጵያ ዝኾነ ታየ አጽቀሥላሴ ናይ ባሕሪ ሕቶና ናይ ታሪኽን ፍትሕን ሕቶ እዩ ክብል ኣብ ዝገለጸሉ ግዜ ከንቲባ አዲስ አበባ ዝኾነት አዳነች አቤቤ ድማ ኣፍደገ ባሕሪ ብሰላም ተዘሂቦምና ንሕና ደቂ ዓድዋ ምዃንና ክንሪኦም ኢና ክትብል ተሓንያላ እዞም ላዕለዎት መራሕቲ ኢትዮጵያ ነዚ ክብሉ ዝኽኣሉ ድማ ብሃበ ተረኽበ ዘይኮነስ እቲ ብመንግስቲ ኢትዮጵያ ተሓሲቡ ብመደብ ክፍጸም ዝጻፈፍ ዘሎ ኣካይዳታትን ብተወሳኺ ድማ ብስም ቀይሕ ባሕርን ዓሰብን ኢትዮጵያ ኣፍደገ ባሕሪ ክትውንን እያ ብዝብል ንህዝቢ ኢትዮጵያ ኣለዓዒሎም ማዕበላዊ ሓይሊ ሰብ ንምኽታትን ህዝቢ ንምእማንን ዝግበር ዘሎ ክያዶታት ኢትዮጵያ ነቲ ዞባ ናብ ዝኸፍአ ኩናትን ዕግርግርን ከእትዎ ከም ዝኽእልን ተንተንቲ ፖለቲካን ምሁራትን ኣብ መግላጽ ይርከቡ እዚ ኣካያይዳ ብቕልጡፍ መፍትሒ እንተዘይረኺቡ ድማ ኣብ መንጎ ኤርትራን ኢትዮጵያን ከምኡውን ኣብ ዞባ ቀርኒ ኣፍሪካ ብዓይነቱ ሰፊሕን ብዙሕ ሓይሊ ዘተሳትፍን ኩናት ከይውላዕ ተሰጊዩ ይርከብ በዚ መሰረት ድማ ኣብ ቀርኒ ኣፍሪካ ክውላዕ ዝኽእል ኩናት ናይ ውክልናን ካልኦት ዓበይቲ ሃገራት ብኢዳ ዙር ድሌታትን ንምፍጻም ዘካይዶ ኩናትን ክኸውን ከም ዝኽእልን እታ ኣብ ሃገራ ሓንቲ ጥይት እኳ ከይትትኮስ እትጥንቀቕን ኣብ ካልኦት ሃገራት ግን ዘለኣለማዊ ኩናት ክህሉ እትፅዕርን ኢማራት ዓረብ ነዚ ዞባ ቀርኒ ኣፍሪካ ኣብ ምሕማስ ካብ ዝተጻመደ ሃገራት ኣብ ቅድሚት እትርከብ ኮይና በአንጻሩ ድማ ከም በዓል ስዑድ ዓረብን ግብፅን እውን አንጻር ኢማራት ተሰሊፈን ተካይዶ ዘለዋ ምንቅስቃሳት ሃገራት ምብራቅ ኣፍሪካ ኣብ ሓደጋ ዘእተወ ኮይኑ ይርከብ
እዝናይ ዓረብን ምዕራባውያንን ሃገራት ኢድኣታውነት ኣሰላልፋን ናይ ኢትዮጵያ ናይ ኣፍ ደገ ባሕሪ ሕቶን ተሓዊስዎ ድማ ኣብ ቀረባ ግዜ ናይ ካርታ ለውጥታት ቀርኒ ኣፍሪካ ክረአ ከም ዝኽእልን ተንተንቲ ፖለቲካን ሓበሩ ይርከቡ። ነዚ ስዒቡ ድማ ሰራዊት ኤርትራ ኣብ ከባብታት ዓሰብን ዓፋርን ምስ ዝንቀሳቐሱ ዘለው ኣንጻር ኢትዮጵያ ዝቃለሱ ሓይልታት ብምዃን ሓያሎ ምንቅስቓሳት የካይዱ ከም ዘለውን ሓበራዊ ወታደራዊ ታዕሊም ድማ ይወሃቡን ከም ዘሎን ኤርትራ በዝሒ ሰራዊታታን ከበድቲ መሳርሕታታን ኣብቲ ከባቢ ኣስፊራ ከም ዘላን ብወገን ኢትዮጵያውን ሰፊሕ ናይ ሰራዊት ምንቅስቃስ ከም ዘሎን ብኣጠቃላሊ ድማ ኣብ መንጎ ኤርትራን ትግራይን ኢትዮጵያን ሰፊሕ ወታደራዊ ምድልዋትን ምንቅስቃሳትን ይረኣዩ ብምህላዎም ኩናት ኣብ ዝሓፀረ ግዜ ክጅምር ከም ዝኽእል እናተሓበረ ይርከብ። ኣሜሪካን እስራኤልን ኣብ ልዕሊ ኢራን ብዝወሰዶ ዘለዋ ምሕረት ዘይብሉ ሰጎምትታት ልዕሊ 80 ላዕለዎት ወታደራውያን ፖለቲካውን መራሕቲ ኢራን ከም ዝተቐንፀሉ ኣብ ዝንገረሉ ዘሎ እዋን ማእኸላይ ምብራቕ ሙሉእ ብሙሉእ ብዝበሃል ደረጃ ኣብ ኩናት ዝእቱ ተርእዮታት እናተዓዘብና ንርከብ። ነዚ ስዒቡ ድማ እተን ባዕለን ክዋግኣ ተራእየን ዘይፈልጣ ካልኦት ሃገራት እንትዋግኣ ደስ ዝብለንን መቐበልቲ ብረትን ዝኾነ ሃገራት ኣዕራብ ሎሚ እቲ ሓዊ ብሰማያት ማእኸላይ ምብራቕ እናቋረፀ ኣብ ዝባነን ክዓልብ ከሎ ፀወርኦ ዘይከኣላ ከም በዓል ኢማራትን ኳታርን ስዑድያን ዝበላ ሃገራት ናብ ጎይተን ዝኾነት ኣሜሪካ ክምሕፀናን ክጠርዓን ጀሚረን ኣለዋ። እታ በይና ምስ ልዕሊ 11 ሓያላትን ዓበይትን ሃገራት ክትዋጋእ ዘላ ኢራን ድማ መጥቃዕትታት ብምሕያል ሰማያት ማእኸላይ ምብራቕ ኣብ ደቃይቕ ክቆርፅ ዝኽእሉ ሚሳኤላታ ተጠቒማ አንድ ሕቆ ቁጠባ ሃገራት ዓረብን ዓለምን ዝኾነ መኽዘንን መጻረይ ነዳዲ ሃገራት ስዑድያ፣ ኢማራት፣ ኳታር፣ ቤይሩት፣ ባሕሬንን ካልኦትን ብዝተጸንዐን ኣገባብ እናዕነወቶ ትርከብ። እቲ ዋና መተሓላለፊ ነዳዲ ዓለምና ምዃኑ ዝነገረሉ ስትሬት ሆርሙዝ ንኣስታት ሓደ ብልዕሊ 5 ዝኸውን ነዳዲ ዓለምና ዝመሓላለፈሉ ምዃኑ ዝነገረሉ ኣፍ ደገ ባሕሪ ብኢራን ምዕፃው ስዒቡ ኣብ ሃገራት ኣውሮፓን ምዕራባውያንን ዋጋ ነዳዲ ኣስታት 40% ከም ዝወሰኸን ይነገረሉ ኣሎ። እተን መሻርቅት ኣሜሪካ ዝኾና ኢማራትን ኳታርን ድማ ኣብ ዝሓፀረ ግዜ መከላኸሊ ሚሳኤላትን ድሮንን ኣሜሪካ ክትሕግዘን እንተዘይክኢላ ካብ ኢራን ዝትኮሱ ዘለዉ ሚሳኤላትን ድሮናትን ክከላኸላ ዓቕሚ ከም ዘይብለንን እቲ ኣብ ኢደን ዝነበረ መሳርሒ ድማ ፀንቂቐን ከም ዝወዳእን እናሓበራ ይርከባ። ብኣንጻሩ ድማ ኢራን ንነዊሕ ግዜ ዝቕፅል ኩናት ተዳልያ ኣንጻር ኣሜሪካ እስራኤልን መሻርክተንን እተካይዶ ቅዱስ ክትብል ዝገለፀቶ ኩናት ብዝለዓለ ደረጃ ከም እትቕፅሎን ምስ ኣሜሪካ እትገብሮ ምንም ዓይነት ዝርርብን ልዝብን ከም ዘይህሉን እናገለጸት ትርከብ። በዚ መሰረት ድማ ሰማያትን ምድርን ማእኸላይ ምብራቕ ናብ ሓዊ ተቐይሩ ይርከብ። ክቡራት ተኸታተልቲ ኣብዚ ናይ ዞባናን ናይ ዞባ ማእኸላይ ምብራቕን ዝምልከት ዓበይትን ሓደሽን ሓበሬታታት በብእዋኑን በብግዚኡን ናባኹም ክነብፅሕ ኢና። ሼር፣ ላይክ፣ ሰብስክራይብ ምግባር ከይትርስዑ። ኣነ ግን ኣብ ዝነበረኒ ምድላው ዛዚመ ኣለኹ። ሰላም።